ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ከምቲ ወትሩ ንርእዮ ዘለና ብዛዕባ ዝተፈላለዩ ዜናታት ናይ ዓለም ምሳና ብቐጥታ ብተዘዋዋሪ ርክብ ዘለዎም ከምህሩና ከንቅሑና ሓበሬታ ክህቡና ዝኽእሉ ዝበልኮም ሒዘ ቀሪበ ኣለኹ። ናይ ሎሚ ኣርእስታት ናይ ቀርኒ ኣፍሪካ ዓቢ ኣተኩሮ ክህልዎ እዩ። ኣፍሪካ ምስ ኢጣሊ ስቲል ኣዛራቢ እናኾነ እዩ ዝመጽእ ዘሎ። ገለ ካብቲ ዝረአ ዘሎ ናይ ብሓቂ ድዩ ከምኡ ዓይነት ኣተኩሮ ዘለዎ? ልዕሊ ኩሉ ድማ ፕሬዚደንት ኢሳያስ ዝገብሮ ዘሎ ዝተፈላለዩ ዲፕሎማስያዊ ዝምድናታት ናበይ ገጾም ክኸዱ ክእሉ፣ እቲ ስትራተጂ ወይ እቲ ስትራተጂካዊ ዕላማ ናቱ እንታይ ይመስል? እዚ ኣብ ብገጽ ንርእዮ ዘለና ድዩ ኪንኡ ዝኸደ ስትራተጂ ኣለዎ ክንርኢ ኢና። ስለዚ ብዙሕ ቪድዮታት ከምኡውን ኣብ ትግራይ ዝካየድ ዘሎ፣ ኣብ ውሽጢ ኢትዮጵያ ዝካየድ ዘሎ ፖለቲካዊ ኩነታት፣ ኣሜሪካ ኣውፂኣቶ ዘላ መግለፂ ንኩሉ ኣተሓሒዘ ምስ ጉዳይ ናይ ሶማል፣ ምስቲ ውሽጣዊ ጉዳይ ናይ ኢትዮጵያ፣ ንቀርኒ ኣፍሪካ ዝገብሮ ዘሎ ፅልዋ፣ ልዕሊ ኩሉ ድማ ኣብ ቀይሕ ባሕሪ ከባቢ ዝግበር ዘሎ ንኩሉ ኣብ ግምት ኣእቲኻ እንተሪኢኻዮ ብዙሕ ኣገዳስነት ዘለዋ ቪድዮ እያ። ላይክ ግበሩ፣ ሰፖርት ግበሩ፣ ሼር ግበሩ። ነዚ ቪድዮ ናብ ካልኦት ተብፃሕኩሞ ድማ ትጠቕምዎም። ናይ ሎሚ ኣርእስቲ ድማ ከምዚ እናበልኩ መጀመርያ በተን ቀንዲ ኣገደስቲ ዘረባታት፣ ምናልባት ብዛዕባ እዚ ትኽክለኛ ርድኢት ስለ ዘየለይ፣ ተወሳኺ እውን መንግስቲ ኤርትራ ብዛዕባ ራብዓይ ግንባር ዘውፅኦ መግለፂ እውን ክንርኢ ኢና። ስለዚ ብዙሕ ሓበሬታ እዩ ዘለኒ ኣብዛ ቪድዮ እዚኣ። ስግር ስግር እናበልኩ ድማ ከርእየኩም ክፍትን እየ። Let's start with this one first. And this allows joint research and joint businesses on the two shores of the Mediterranean. And what I really like about this project is it is not only an investment in Africa's talent, but also in the people, in friendship, and in the next generation of our two continents. And this leads me to my third point on migration. We must crack down on smugglers. So ሓደ ካብቲ ብዙሕ ዘዛርብ ዘሎ ኩነታት ናይ ጥልያን ምስ ኣፍሪካ ዝገበረቶ፣ ብዓይኒ ኣፍሪካውያን እውን ክንሪኦ ኢና። ኣፍሪካውያን ብፍላይ ኣብ ደገና ውሽጥን ዘሎ ኣፍሪካውያን መንእሰያት ብተሪር እዮም ዝነቕፍዎ ዘለዉ። እቲ ኩነታት ግን ኣብዚኣ ፅቡቅ ገይረ ከረዳኣልኩም እየ። ኣፍሪካውያን እንታይ ይርድኦም፣ ብኸመይ ይርእይዎ፣ ኤርትራ ብኸመይ ንርእዮ፣ ሓደ ዓይነት ኣይኮነን። እዚ ነገር እዚ ንፁር ክኾነና ክኽእል ኣለዎ። ንኤርትራ ስትራተጂካዊ ኣገዳስነት ኣለዎ። ብዘየገድስ እቲ ናይ ማቴ ፕላን ዝገብርዎ ዘለዉ እንታይ እዩ፣ ንኤርትራ ክሳዕ ክንደይ ኣገዳስነት ኣለዎ እዚ ነገር እዚ ፅንሕ ኢልና ክንሪኦ ኢና። ብሓፈሻ ግን ኤውሮጳዊ ሕብረት ኣብ ድሕሪ ጥልያን እዩ ተሰሪዑ ዘሎ፣ ንጥልያን ብቕድሚት ገይሩ። ኤውሮጳዊ ሕብረት ጥራይ ግን ኣይኮነን ኣብ ዘሎ፣ ብተደጋጋሚ ኢለኩም ኣለኹ። G7 ሃገራት ብምሉአን ከመይ ጌርካ ስትራተጂ ናተን ኣብ ኣፍሪካ ይቕይራ እየን ዝደልያ ዘለዋ። G7 ክንብል ከለና መን እያ? ኣሜሪካ እትመርሐን፣ ዓዲ እንግሊዝ፣ ጀርመን፣ ጃፓን፣ ካናዳ፣ UK፣ ፍራንስ፣ ጥልያን። እዚአን እየን እተን G7 ዝበሃላ። G7 ድማ እቲ ዓቢ ውድድር ኣብ መንጎ G7ን ብሪክስን ዝበሃላ ሃገራት እዩ ኮይኑ ዘሎ፣ ክልተ ዓበይቲ ብሎክስ። ብሪክስ ክንብል ከለና ቻይና፣ ራሽያ፣ ኢንድያ፣ ብራዚል፣ ሳውት ኣፍሪካ፣ ሕጂ ድማ ሳውዲ፣ ኢራን፣ UAE፣ ግብፂ፣ ኢትዮጵያ ተወሲኸን ኣለዋ። ስለዚ እዚ ዓቢ ብሎክ እዩ። G7 በንፃሩ ኣብ ዓለም ዶሚንያንት ወይ ከዓ ዓብላሊ ሓይሊ ዝነበረ ሎሚ ካብ ትገይም ብፍላይ ካብ ኣፍሪካ እናተደፍአ ዝወፁ ዘሎ እዩ። ስለዚ እዚ ብመንገዲ ጥልያን ዝግበር ዘሎ ኪኑ ብዙሕ ስትራተጂካዊ ኣገዳስነት ኣለዎ። ጥልያን ፕረሲደንት ናይቲ G7 ሃገር እያ ዘላ። ስለዚ ኣፍሪካ ኣብ ማእከል ኣተኩሮ ናይ G7 ክትከውን ከም ዝደልዩ ዘለዉ ኢና ንርኢ ዘለና። እንታይ ማለት እዩ እዚ? እቲ G7 እተን ሸውዓተ ዓበይቲ ሃገራት ዝብላ ኣብ ኣፍሪቃ ዘለወን ስትራተጂ ክቕይራ ይደልያ ኣለዋ። ስለምንታይ? ስለ ዝደንቀጻት ሎሚ ስለ ዝተረደና ኣይኮነን። ቻይናን ራሽያን ካብቲ ገይም ጠቕላላ የውፅእወን ስለ ዘለዉ፣ ኤርትራ ድማ ባላንሲንግ ኣክት እያ ትገብር ዘላ። ባላንሲንግ ኣክት እንታይ ማለት እዩ? ምስ ራሽያ ምስ ቻይና ፕሬዚደንት ኢሳያስ ከመይ ዝበለ ዲፕሎማሲ ከም ዝገበረ ኣብ 2023 ብዙሕ ግዜ ገሊፅና ኣለና። ሕጂ ምስ ምዕራባውያን ሃገራት ነቲ ምብራቓዊ ብሎክስ ራሽያን ቻይናን ጌርካ ኣንፃር ምዕራባዊ ሃገር ምኻድ ኣየዋፅእን ኢልና ነርና። But they already know። ሕጂ ድማ ነቲ ምዕራባዊ ባላንሲንግ ንክልቲኡ ወገናት ኣብ ግምት ዘእተወ፣ ቻይና መብፃዕታት ጌራ ዘይተተግብሮ ተኮይና ኤርትራ ካልእ ዕድል ከም ዘለዋ ትፈልጥ ኣላ። ሕጂ ካልእ ኣፍ ደገ ትፈጥር ኣላ ምስ ጥልያን፣ ምስ ኤውሮጳ፣ I don't know ምስ ኣሜሪካ፣ that's another story። ምስ ኤውሮጳ ግን ፅቡቅ ዝምድና፣ ምስ ጥልያን ድማ ፅቡቅ ዝምድና ምፍጣር ንቻይና ስጉምቲ ንክትወስድ ድፍኢት ክገብረላ እዩ፣ ፀቕጢ ክገብረላ እዩ። ራሽያ ቀልጢፋ ስጉምቲ ተዘይወሲዳ ኣብቲ ቀይሕ ባሕሪ ዘሎ ድዩ ካልእ ጥልያን ወይ ካልኦት ኤውሮጳውያን እቲ ቦታታት ክቕድምወን ከም ዝኽእሉ። ስለዚ ኤርትራ ነቲ ጌም ፐርፌክትሊ ትፃወተላ ፅንሕ ኢልና ክንሪኦ ኢና። ናይ ኤውሮጳ ስትራተጂ እንታይ እዩ እሞ ንስማዕ ሕጂ፣ ድሕሪኡ ናይ ኣፍሪካ፣ ድሕሪኡ ኣብቲ ኮመንተሪ ክንኣቱ ኢና። This is very powerful። ኣዝዩ ናይ ውድድር ናይ ረብሓታት እዩ ዝካየድ ዘሎ። Who trade on human life. Smugglers put hundreds of thousands of lives at peril. They amass young men in the back of trucks across the desert. They abuse young women along the route and they put all of them on rickety boats that are simply not made for the high seas. We have to stop that callous business. And the best way to do this is to join forces and crack down on the criminals and in parallel. So ካልኣይ ስትራተጂ ናይ ኤሮፓ፣ ሓደ ዓቢ ጸገም ናይ ኤሮፓ፣ ብፍላይ ናይ ፖለቲከኛታት ናይ ኤሮፓ እንታይ እዩ? ስደተኛታት፣ ዘይሕጋውያን ስደተኛታት። ስለዚ ካብ ኤርትራ ድዮም፣ ካብ ጋና ድዮም፣ ካብ ኣይቮሪ ኮስት ድዮም፣ ካብ ጋምቢያ ድዮም፣ ካብ ብዘየገድስ ካብ ኣፍሪካ ብመንገዲ ሊብያን ብመንገዲ ሞሮኮን ገይሮም ናብ ኤውሮጳ ዝመፁ ዘለዉ። ስለዚ ጥልያን ድማ እታ ቀዳመይቲ ተቐባሊት ቢንቶ እያ። ኣብ ጥልያን ኮይኖም ከመይ ጌርካ ነዞም ስደተኛታት ተዓግቶም ጥራይ ዘይኮነሲ፣ ወረቐት ዘይብሎም ኣብ ፈቐዶ ኤውሮጳታት ዘለዉ ገበን ዝፍጽሙ ከመይ ጌርካ ትሰጎም? ስለዚ ንኤርትራ ልዕሊ ማንም ኤውሮጳዊ ሕብረት ከም ዝደልያ ክትፈልጡ ኣለኩም። በዚ ዓይኒ ብፍላይ ብዙሓት ስደተኛታት ክጥርዙ ይደልዮም፣ መንግስቲ ኤርትራ ይዓጽይዎም ነይሩ። ስለዚ ምስ መንግስቲ ኤርትራ ሚልዮናት ሂቦሞ ንመንግስቲ ኤርትራ ኣብዚኣ ስምምዕ እዚኣ ጥራይ ሕራይ እንድሕር ኢልዎም ክሕጎሱ ምዃኖም ክትፈልጡ ኣለኩም። So there is a huge strategy። ዋላ እቲ ናይ ልምዓት፣ ናይ ቢዝነስ፣ ናይ ገለ ንብሎ ዘለና ናይ ስደተኛታት ሃገራት ከም በዓል ስዊዘርላንድ፣ ከም በዓል ኖርወይ፣ ከም በዓል ዴንማርክ፣ እዘን ኣግረሲቭ ሃገራት፣ ሆላንድ፣ ጀርመን ሜይቢ ወሲኽካ ስደተኛታት ክሰጓ መንገዲ ዝደልያ ዘለዋ ሃገራት መሊአን እየን። መን ይዓጽይዎ ነይሩ? መንግስቲ ኤርትራ ዕጭ ስለ ዝብሎም ዝነበረ፣ ምስኦም ክሰርሕ ስለ ዘይደሊ ዝነበረ። ክልተ መንገዲ ኣሎ መንግስቲ ኤርትራ። ነዚ ስደተኛታት ካብ ዘሎ ምምጻእ ጥራይ ዘይኮነ፣ ነቲ ካብ ኤርትራ ክወጽእ ዝኽእል ስደተኛታት ክዓግተሎም ይደልዩ እዮም። ስለዚ ምስ መንግስቲ ኤርትራ ክሰርሑ ንነዊሕ እዋን ፈቲኖም እዮም። ስዊስ ብዙሕ ግዜ ዴሌጌሽን ንኤርትራ ይሰዱ ነይሮም እዮም፣ ይፍትኑ ነይሮም እዮም። ንኣብነት ስዊስ ውሑድ ስደተኛ ከለዎ ብዛዕባ ኤርትራ ዓቢ ድራማ ትገብር ሃገር እያ ሓንቲ። ኣነ ዝቕመጠላ ዘለኹ ስዊዘርላንድ ማለት እዩ። ስለዚ እዚ ኣፍ ደገ ጥልያን ትገብሮ ዘላ መንገዲ ኤውሮጳ ሕብረት ስለ ዝኾነ ኩላቶም ኣብታ መርከብ ጥልያን ትገብራ ዘላ ዲፕሎማሲ ክዘሉ ምዃኖም ክትፈልጡ ኣለኩም። ስለዚ እታ ናይ ኢሚግሬሽን ሕቶ ኣገዳሲ ስለ ዝኾነት ኤርትራ ድማ ብዙሕ መንገዲ ብሽም ኤርትራውያን ካልኦት ዜጋታት እውን መፂኦም ወረቐት ከም ዝወስዱ ንፈልጥ ኢና። ብዙሕ ካብቲ ቦታታት ብሽም ኤርትራ ወረቐት ወስድ እዩ። ስለዚ ናይ ኤርትራ ጉዳይ ዋላ ስደተኛ ክመፅእ ተኮይኑ ንቬሪፊኬሽን ምስ መንግስቲ ኤርትራ ምፅራይ ክገብሩ እውን ክደልዩ ከም ዝኽእሉ ክትፈልጡ ኣለኩም። ኣብ ጀርመን ቅድሚ ሕጂ ከም ኤርትራውያን ከና ወረቐት ዝወሰድና ኣለና ኢሎም ክዛረቡ ሰሚዕና ነርና። ነዚኦም ሰብ እዚኦም ቨሪፋይ ወይ ከረጋግፁ እንተኮይኖም ምስ መንግስቲ ኤርትራ ኮሚኒኬሽን የድልዮም እዩ። ስለዚ there is a huge importance ኤውሮፓዊ ሕብረት ናይ ቁጠባ፣ ናይ ኢሚግሬሽን፣ ናይ ኩሉ ስትራተጂ ንኤርትራ፣ ኤርትራ ተገድሶ እያ። እዚ እቲ ዝቐለለ ክፋል ናቱ እዩ። The biggest part ናቱ ግን ናይ ሬድ ሲ ኢሹ እዩ። ጽንሕ ኢልና ክንሪኦ ኢና። ኣብ ቀይሕ ባሕሪ ዝግበር ዘሎ ናይ ጂኦፖለቲካ ህልኽ ንበይኑ እዩ። ኤርትራ ድማ ኣብ ማእከል ናይቲ ስትራተጂካዊ ቦታ ዘላ እያ። እቲ ከባቢኣ ብምሉኡ ዝቃጸለሉ ዘሎ ወይ ከዓ ኣብ ዓብዪ ቴንሽንስን ወጥርን ዘለዎ ርግእቲ ሃገር ኤርትራ እያ። ስለዚ ቀይሕ ባሕሪ ድማ ንኤውሮጳ ልክዕ ከምዚ ጎረሮ ናቱ እያ። ቀይሕ ባሕሪ ተዓጺኻዮ ክንዲ ምንታይ ክሳራ ኣብ ቁጠባ ከም ዝመጽእ ይፈልጡ እዮም። ስለዚ ግብጺ ውሑስ ቦታ ኣለዎም። ኣብ ታሕቲ ድማ ኤርትራ ኣገዳስነት ኣለዋ፣ የመን ካብ ኢዶም ወፂኣ ስለ ዘላ። ስለዚ ኣብዚ እውን ባላንሲንግ ኣክት ስለ ዘድልዮም ኤርትራ ኣብ ማእከል ትኹል ኣገዳስነት ዘላ እያ። ቅድሚ ናብኣ ምኻድና ነዛ ንሳ ትብላ ዘላ ንእሽተይ ንስማዕ እሞ ኣብቲ ኮመንታር ክንሓልፍ ኢና። To build legal alternatives to the deadly smuggling routes, we must destroy the smugglers' web of lies. In recent months, we have been working closely with, for example, Ivory Coast, Gambia, Guinea, Mauritania, and Senegal on our common approach that is clear to save lives and to create opportunities. So ብዛዕባ ስደተኛታት ምስ ብዙሓት ሃገራት ክሰርሑ ከም ዝደልዩ ድሮ ተበግሶ ወሲዶም ከም ዝነበሩ፣ ኤርትራ ድማ ሓንቲ ካብቶም ተገድሶም ሃገር እያ። ብዓይኒ እዚ ጥራይ ረይዎ። ኣብዚኣ ናይ ፕሬዚደንት ናይ ኬንያ ዝነበረት ንእሽተይ ክንሰምዕ እሞ ኣብቲ ናይ ኣፍሪካውያን ኮኔክት ንምግባር ክጠቕመና። Tell you today four aspects of Africa, what Africa is. Number one, Africa has the largest renewable energy assets in the world. Number two, Africa has two-thirds of the world's arable land for agricultural production. Number three, Africa has the youngest population, 70% below the age of 30. And number four, Africa has the world's critical minerals that are necessary for energy. So ኣፍሪካ ኣብ ዕዳጋ ዓለም ወይ ናብ ኤውሮፓ ክትመጽእ ከላ ጥራይ ኢዳ ትልምን ሃገር ኣይኮነትን። መዓት ጸጋታት ዘለዋ ንቢዝነስ ኦፖርቹኒቲ ሒዛ ትቐርብ እያ እናበለ ፕሬዚደንት ናይ ኬንያ ዊልያም ሩቶ ዝሸይጥ ዘሎ ንኣፍሪካ ናብቲ ዕዳጋ ኣፍሪካውያን መራሕቲ ስለ ዝመጻዳኩም ዋዛ ማዕድናት ነዚ ክላይሜት ቸንጅ ትብልዎ ዘለኹም ተቐንዲ ዘድሊ ማዕድናት ኣብ ኣፍሪካ እዩ ዘሎ። ናይ መግቢ ውሕስነት ንኩሉ ሃገር የድሊ። ኣፍሪካ ድማ እቲ ልሙዕ መሬት ዝሕረስ መሬት ናይ ዓለምና 60 ሚእታዊት ዝሕረስ መሬት ኣብ ኣፍሪካ እዩ ዘሎ። ከምኡ እውን እቶም ክሪቲካል ሚነራልስ ዝበሃሉ ነዚ ናይ ሕጂ ቴክኖሎጂ ዘገልግሉ ኣብ ኣፍሪቃ እዮም ዘለዉ። ልዕሊ ኩሉን ቅድሚ ኩሉን ድማ መንእሰይ ህዝቢ፣ ብዙሕ ህዝቢ ዘለዋ፣ ዕዳጋ ዘለዋ ኮንቲነንት ምዃና ኣይትዘንግዑ እናበለ ዝሸጠሉ ዝነበረ እዩ። ሕጂ ንመለስ፣ what is the problem ብዓይኒ ስኮላርስ ናይ ኣፍሪካ ናይ ዓለም? እዚ ኩነታት እዚ ብዙሕ ሪኣክሽን እዩ ዝወሃበሉ ዘሎ። መራሕቲ ኣፍሪካ ድማ ኢን ጀነራል ብዙሕ ግዜ እዮም ዝፅረፉ ዘለዉ ኣብዚ ኩነታት። እስከ why is this happening? ስለምንታይ እዩ ክሳዕ ክንድዚ ከም ዝኸውን ክኢሉ? እስከ ንስማዕ ኣብዚኣ ንእሽተይ። Focus 54. This is the second segment where we delve into African issues. And I have two experts, one in international relations and the other an economist, as we continue to look at a summit, or should we say summit diplomacy. Help me welcome my first guest. He is, of course, an economist, and he is Mr. Clive Chirida. Welcome. We also have another guest. He works for Italian Trade Agency. Is that correct? Correct me? And he is Tino Kambasha. Welcome to Focus 54. Thank you. ክልተ ኤክስፐርትስ ቀሪባ ኣላ ነዚ ጉዳይ እዚ። ነዊሕ ዝበለት ኢንተርቪው እያ፣ ግን እታ ኣብ ቀዳመይቲ ዘላ ሰክሽን ጥራይ ክንሰሜና፣ ምክንያቱ ብዙሕ ቪድዮታት ስለ ዘለኒ። So we are looking at the Italy-Africa Summit and African leaders. We did have our leaders congregate and looking at some of the issues to do with trade, among many of those bilateral relations. Zimbabwe, much like the African nations, does have those engagements with Italy. So let's start first and foremost, if we ought to look in relation to Italy, the Italy-Africa Summit. Why is it that when African leaders or African countries attend these summits, it's often described as some sort of development? Because after all, Africa has a 1.39 billion population. And if we are to look, as of 2023, it was reported the GDP was about 3.1 trillion United States dollars. So, yeah, very, very powerful. መጀመርያ ብዛዕባ ናይ ጥልያንን ናይ ኣፍሪቃን ሰሚት ክንርኢ ከለና፣ መጀመርያ ኣፍሪቃ፣ መራሕቲ ኣፍሪቃ ዝሳተፉሉ ዋዕላ ክኸውን ከሎ፣ እቲ ዋዕላ እንታይ ይበሃል? ናይ ዴቨሎፕመንት ሰሚት ይበሃል፣ ናይ ምዕባለ፣ ንምምዕባል ዘድሊ። ኣብዚ ድማ እቲ ቋንቋ ንባዕሉ፣ እቲ ሚድያ፣ እቲ ናሬሽን ወይ ከዓ ዛንታ ኣነጋግራ ናይ ኣፍሪቃ ኩሉ ግዜ ሕማቕ እዩ። ኣፍሪቃ ከም ኮንቲነንት ክንሪኣ ከለና ልዕሊ 3 ትሪልዮን ኢኮኖሚ ዘለዋ፣ ኣዝዩ ብዙሕ ህዝቢ ዘለዋ፣ ብዙሕ ጸጋታት ዘለዋ፣ ብዙሕ ዕድላት ዘለዋ ኮንቲነንት እያ። ስለዚ ኣፍሪቃውያን ክመፁ ከለዉ ስለምንታይ እቲ ኮንፈረንስ ኩሉ ግዜ ብኣሉታዊ ነጥቢ ክርቋሕን ክስራዕን ዘድሊ እናበለት ኣገዳሲ ነጥቢ ኣልዒላ ኣላ። ምስ ኣልግብ ኣቢላ ትብሎ ድማ ስምዑ። Let's start with you, Tino. Well, in terms of when African leaders attend summits, it's seen as if, well, it's put in a negative context through media. I mean, we have Davos, nobody complains about that, but because So ረእይዎ፣ ኦልሬዲ ከይጀመረ ከሎ ዓባይ ነጥቢ ደርቢዩ ኣሎ። እንታይ ኢሉ? ኣፍሪቃውያን ክእከቡ ከለዉ እቲ ዋዕላ ኩሉ ግዜ ንመፅረፍን ንመዋረድን ንጥቀመሉ። ቅድሚ ሓደ ወርሒ ቢሎም ምሉኣት መዓት መራሕቲ ናይ ኤውሮጳን ናይ ዓለምን ኣብ ዳቮስ ስዊዘርላንድ ተኣኪቦም ነይሮም። ስለምንታይ ንሱ ዘይንቀፍ ኢሎም። ዳቮስ ስዊዘርላንድ እንታይ ክገብሩ ንዳቮስ ከይዶም? ስለምንታይ እቶም መራሕቲ ናብቲ ዘይመፁ? ከምኡ ዝበሃል የለን። እዚ ንቢዝነስ ክሳብ ዝኾነ ሰብ ኣብ ዝኾነ ቦታ መፅዩ ዋዕላ ክገብር ይኽእል። ግን ኣፍሪቃውያን ንዝእከብሉ ኩሉ ግዜ ብኣሉታ ናይ ምጥቃስ ክእለት ኣለዎ። እንተኾነ ኣብታ ድሕሪ እንታይ ኢሎም ይጠቕሱ? ኣፍሪቃ እውን እኮ ናታ ዋዕላ ጌራ ነዞም ሃገራት እዚኣ ክትፅውዖም ምኸኣለት። ንኣብነት ኬንያ ኮፕ 28 ብዝብል ዋዕላ ብዙሓት መራሕቲ ናይ ኤውሮጳን ናይ ኤውሮጳ ሕብረትን ናይ ኣሜሪካን ናይ ገለን ዓዲማ ነይራ እያ። ስለዚ ኣፍሪቃ እውን ክትዕድም ምኸኣለት። ግን እቲ ኩነታት ከዓ ነዚ ዓይነት ኢቨንት ንክተዳሉ እውን መዓት ገንዘብን መዓት ባጀትን እዩ ዘድሊ። ከምዚ ብፍላይ ድማ ኒምብል ጥንቃቐ ዘለዎም ኣብ ቁጠባ መንግስታት ከም ናይ ኤርትራ ንከምዚ ኩነታት ብዝወሓደ ባጀት ዝለዓለ ኣሳልጦ ክገብሩሉ እዮም ዝደልዩ። And the best part of ናይዚ ኮንፈረንስ ሓዳሽ ኣርቲክል ዝወፀት የንብብ ነይረ። ሜሎኒ ኣብቲ ዋዕላ እንታይ ኢላ ተዛሪባ ነይራ መስለኩም? እዚ ዋዕላ እዚ ኣብቲ ኮንፈረንስ ዝውዳእ ኣይኮነን ኢላ ነይራ። I think this has to do ምስቲ ናይ መንግስቲ ኤርትራ ኣካይዳ ድማ፣ ምናልባት ነዚኣ ፅቡቅ ገይሩ ስለ ዘንበባ ክኸውን ይኽእል እቲ መንግስቲ ኤርትራ ዝብል እምነት ኣለኒ። እቲ ዋዕላ ካብ ዕለት 28ን ዕለት 29ን እዩ ነይሩ። ክሎዝ ዶር ኣብኡ ዝውዳእ ግን ኣይኮነን። እቲ ቀንዲ ኣሰራርሓ ናይቲ ዋዕላ ድሕሪ እቲ ዋዕላ ባይላተራል ሪሌሽንስ ኣብ መንጎ ምስ መራሕቲ ሃገራት፣ ምስ መራሕቲ ናይቲ ዝተፈላለዩ ሃገራት ብንገብሮ ብኡ ኢና እቲ ስትራተጂ ናይቲ 5 ድዩ 6 ቢልዮን ዶላርስ ኢልናዮ ዘለና ክንጥቀመሉ ኢላ ነይራ። And exactly ፕሬዚደንት ኢሳያስን ዴሌጌሽን ናቱን ነዚኣ ፅቡቅ ገይሮም ዘንበብዋ እዮም ዝመስሉ። እቲ ዝበለፀ ዲፕሎማስያዊ ስራሕ ዝገብር ዘሎ ኣብዚ እዋን እዚ ናይ ኤርትራ ዴሌጌሽን ወይ ናይ ኤርትራ ወኪል እዩ፣ ልኡኽ ናይ ኤርትራ እዩ። ፕሬዚደንት ኢሳያስ ድማ ብዙሕ ዲፕሎማስያዊ ኣብ ኩሉ ፅላት ዘተኮረ ምስ ጥልያን ኣብ ሪሊ ረቂቕ ስትራቴጂካዊ ነቲ ናይ ጥልያን ቦታን ድሌት ናይ ጥልያንን፣ ጥልያን ከመይ ጌራ ነብሳ ፖዚሽን ክትገብር ኣላ። ጥልያን ንባዕላ ካብ ሽግር ክትወፅእ ትደሊ ዘላ ሃገር እያ። ኤርትራ ድማ ተመሳሳሊ ዕላማ ዘለወን፣ ክልቲኤን ድማ ዘተሓሕዝ ነዊሕ ታሪክ ኣብ መንጎ ተኾሊፉ ዝነበረ ታሪክ ዘለወን እየን። ስለዚ ፅቡቅ ገይሩ ተዳልዩ ስትራቴጂካሊ መዲቦምሉ ዝመፁ ምዃኖም ፅቡቅ ገይሩ ይረኣየካ። ቅድሚ ሕጂ እውን ኢለኩም ነይረ፣ መንግስቲ ኤርትራ ብፍላይ ብመርሕነት ናይ ፕሬዚደንት ኢሳያስ ዝግበር ዘሎ ዲፕሎማሲ ወርልድ ክላስ። ምናልባት እዚኣ ቪድዮ ሓደ ሰብ ዝገበራ ከተስሕቐኩም ትኽእል እያ፣ ግን ምስ ኣላጊበ ምስዚኣ ንዛረባ ዘለና ዝተሓሓዝ ኩነታት ስለ ዝረኣኹላ እየ። እዚ መንእሰይ ዝብላ ዘሎ ስምዑ እስከ። Isaias Afwerki of Eritrea is sick and tired of these African NPC leaders. And I'm gonna tell you why. If you look at this picture right here, this is the 2024 African Summit held in Rome. Over 20 heads of state have attended this event. But if we zoom into the Eritrean president, Isaias Afwerki, his arms are crossed. Why is his arms crossed? He's dealing with NPCs. The best way I can describe it to people who don't know nothing about politics but watch football is he's too big for the club, literally. President of Eritrea, Isaias Afwerki, is a Champions League medal winner, yeah? And he's currently playing in a Sunday League team. He's trying to get the Sunday League team promoted, but he's playing for a Sunday League team, fam. And these men can't even pay for their match. They have attended this event. But if we zoom into the Eritrean president, Isaias Afwerki. So እዛ ስእሊ እዚኣ ብዙሕ ዘዛረበት ስእሊ እያ። እንታይ እያ እሳ ድማ ፕሬዚደንት ኢሳያስ ኣብ ብዙሕ ኣብቲ ናይ ግሩፕ ፎቶ ዝነበረ ኢዱ ከምዚኣ ኣጣሚሩ ከሎ ወፂኡ። እዚ ድማ ብናይ ቦዲ ላንጉጅ ኤክስፐርትስ ሕጉስ ከም ዘይነበረ ወይ ከዓ እቲ ኮንፈረንስ መሳጢ ከም ዘይነበረን ክፉት ከም ዘይኮንካን ዝገልፅ እዩ። ነምበር ዋን ኣብዚኣ ክሊር ክንከውን ደሊ፣ ቦዲ ላንጉጅ ኤክስፐርትስ ናይ ኤሮጳ ንናይ ኤሮጳ ካልቸር እዩ ዝገልፅ። ተረዲኹም ኣለኹም? እቲ ዘሕዝን ክፋል እዚ ፕሬዚደንት ኢሳያስ ገይርዎ ዘሎ ካብ ንእስነቱ ከምኡ ከም ዝገብር ብዙሕ ስእልታት ሪኦ ኣለኹ። ናይ ኤርትራ ስነ ስርዓት ዘለዎ ኣቃውማ ድማ እዩ እዚ። ንሕና መብዛሕትኡ ግዜ እዚ ኣብ ኣፍሪቃ ዘሎ ብፍላይ ኤርትራውያን ክብርታትና ገዲፍና እቲ ናይ ምዕራባውያን ክትሰኣል ከለኻ ኢድካ ንታሕቲ ክትገብሮ ኣለካ እዩ ዝብል እቲ ሳይኮሎጂ ናቶም። Who cares about their psychology? ንሕና ናትና ኣካይዳን ኣተሓሳስባን ኣለና። ብፍላይ ድማ ከም በዓል ፕሬዚደንት ኢሳያስ ሰውራ ናቶም ኮምፕሊትሊ ነቲ ሕጊ ናይ ዓለም ዘይክተል ብናቶም ዝመስሎም መንገዲ ዝኸዱ ናቱ ኣካይዳ ኣለዎ። ስለዚ ዋላ በቲ ቋንቋ ንሱ ተገሪሙ ኣሎ በቲ ዋዕላ እንተበልና እውን ዘየገርም እውን ኣይኮነን። ኣፍሪካውያን ብዙሓት እውን ይግረሙ ኣለዉ። ብሓፈሻ ግን እቲ ነቲ ኮንፈረንስ ንምፅላእ ወይ ክፉት ከም ዘይኮነ ገለመለ ንክገልፁ ኢሎም ኣይኮነን። እዚ ኣቃውማ ናይ ፕሬዚደንት ኢሳያስ ኣብ ቻይና ተምሃራይ ከሎ ጀሚሮም ክሳብ ሕጂ ኣብ ዝተፈላለየ መድረኻት ተመሳሳሊ ኣቃውማ ከም ዘለዎን እዚ ድማ ከይሓሰበ እውን ዝገብሮ ኣካላቱ ባዕሉ ስነ ምግባር ናትና እውን ከመይ ኢልና ኢና ጠጠው ንብል ነርና። ኣብ ትምህርቲ ናትና ኢድካ ስነ ስርዓት ግበር ተባሂልካ ከማይ ኢኻ ትገብር። ስለዚ ምስ ክብርታት ናይ ባህልና እውን ዝተሓሓዝ ኮይኑ ይስምዓኒ። ኣነ እውን ኣብ ብዙሕ ግዜ ከምዚ ይብል ነይረ። ሕጂ ክስኣል ከለኹ ከመይ ይብል ኣይፈልጥን እየ፣ ግን it has a lot to do ምስቲ ካልቸር ናትና። በቲ ኮይኑ በቲ ግን ነዚኣ ስእሊ ናብ ካሊእ ወስድዋ ነይሮም። ንግደፋ እስከ። I'm going to go back to now to the topic። እዚኣ ግን ኣዘራቢት ኮይና ነይራ እዛ ስእሊ እዚኣ። ብቐዳማይ ከምፃ ደልየ ነይረ፣ ግን ኣጋጣሚ ሕጂ ግዜኣ ኮይኑ ኣሎ። እስከ ነዚ ንእሽተይ ንስማዓዮ። Because maybe it's African leaders going to one country, I don't necessarily see a problem with that. And I think, yes, you are right. In terms of GDP as an African continent, it is pretty low compared to the number of people, the resources we have, and just the ability to trade amongst ourselves. I think that's the first thing, is that we're not united as a continent. And I think summits like these actually give us a chance to actually sit down and say, how can we work together as Africans, and what can we give the European markets as well? So I don't necessarily see it as a bad thing. I actually think it's a very good thing. And also, I look forward to seeing Zimbabwe hosting the European countries. Would love to see that. But from an international relations So ብሓፈሻ እንታይ ዝብል ዘሎ እቲ ዋዕላ in principle ወይ ከዓ ክትሪኦ ከለኻ ንረብሓ ንቢዝነስ ንሽርክነት ክዕድም ዝኽእል እዩ። Of course ኣፍሪካ እውን ዓዲማ ከምዚ ዓይነት ኣብ ዚምባብዌ እዮም፣ ሶም ናይ ዚምባብዌ ስለ ዝኾነ ንሕና እውን ክንዕድም ምኽኣልና እናበሉ ይዛረቡ። ግን እቲ there is nothing wrong ብዛዕባ እቲ ኢንቨስትመንት ኣፍሪካ ታሕትያ ዘላ ብቁጠባ ኣብ ካልእ ከይዳ ክትሳተፍ ድማ ፅቡቕ እዩ። ስለዚ ኣነ እንታይ ክብለኩም እየ ዝደሊ፣ እቲ ዘሎ ኩነታት ከምፃልኩም እየ ዝደሊ። እዚ ግን ነቲ ናይ ኤርትራ ትኸዶ ዘላ ዲፕሎማሲ has no influence or no connection to that። ብኸምኡ ብዓይኒ ከምዚ ክገልፆ ኣይክእልን እየ፣ because I think ኤርትራ ትኽተሎ ዘላ ስትራተጂ by itself is important and has nothing to do with this. So ንእሽተይ ንስማዓዮ፣ ድሕሪኡ ናብ ናይ ኤርትራ ክንሓልፍ ኢና። ወይ ድማ እስከ ነዚኣ እናሰማዕኩም ፅንሑ፣ ኣብኡ ከለኹ ኣብቲ ናይ ኤርትራ ክንሰግር ኢና ሕጂ። Expert. Some may call these summits some sort of summit diplomacy. What do you make of it? Is it development at the same time? Okay. In part of your question, there is a very important phrase that captured my attention as an international relations expert. You mentioned a term that goes often sees. So ንመለስ ናብ ናይ ኤርትራ። ቁሩብ ትለይ ናታ ሓበሬታ ብዙሕ ኣብ ሂስቶሪካል ተመሊሱ ስለ ዝዛረብ ምስ ግዜ ጽንሕ ኢልና ክንሪኦ ክንፍትን ኢና። መንግስቲ ኤርትራ ወይ ፕሬዚደንት ኢሳያስ ከምኡ እውን ልኡኽ ናቱ ኣብ ዝተፈላለየ ምስ ዝተፈላለዩ መራሕቲ እናተራኸበ ኣብ ዝገብሮ ዘሎ ዲፕሎማስያዊ ስራሕ ይቕጽል ኣሎ። ከም መቐጸልታ ናቱ ምስ ሚኒስተር ምክልኻል ናይ ጥልያን እውን ተራኺቡ ከም ዝተዘራረበ፣ እዚ ድማ ከም መቐጸልታ ናይ ሚኒስትሪ ጸዓት፣ ሚኒስትሪ ቱሪዝም፣ ሚኒስትሪ ሜድ ኢን ኢታሊ ናይ ዝተፈላለዩ ሚኒስተራት ኣብ ዝተፈላለየ እዋን ከም ዝተራኸበ ርኢና ነርና። So ገለ ካብቲ ኣብ ትዊተር ዝግለጽ ዘሎ፣ ኣብቲ ሚኒስተር ናይ ምክልኻል ናይ ጥልያን ኣብ ትዊተር ዘስፈሮ ማለት እዩ፣ ኣብ መንጎ ኤርትራን ጥልያንን ዘሎ ዓሚቕ ዝኾነ ርክብን ከምኡ ድማ ክልቲኤን ሓባራዊ ሽርክነት ዘሎ ወይ ከዓ ዘተሓሓዘንሲ ኣለወን፣ ታሪክ ኣለወን፣ ዘተሓሓዘን ብዙሕ ነገራት ኣለወን፣ ረብሓታተን ወይ ከዓ ሽርክነታተን ድማ ሓባራዊ ዕላማን ሓባራዊ ጥቕሚ ዘለዎን እዩ። ባይላተራል ኮኦፐሬሽን ክልቲኤን ተሓጋጊዘን ድማ ክረብሓሉ ዝኽእላ እየን። ልዕሊ ኩሉ ድማ ቀርኒ ኣፍሪቃ ስትራቴጂካዊ ኣገዳስነት ናቱ ኣብቲ ናይ ማእከላይ ባሕሪ ዘሎ ንግዲ ብቀርኒ ኣፍሪቃ ዝበፅእ፣ ኤውሮጳ ምስ ቻይና ድዩ ምስ ህንዲ ድዩ ምስ ካልእ ኤስያ ዝገብርዎ ንግዲ ብቀይሕ ባሕሪ ስለ ዝሓልፍ ዓብዪ ፅልዋ ዘለዎ እዩ። ስለዚ ብኩሉ ኩሉ ኤርትራ ኣገዳስነት ከም ዘለዋ ናብቲ ናይ ማቴ ፕላን ዝበሃል ድማ ከም ክፋል ናቱ for diplomatic, military, development synergy in Africa። ስለዚ ንኩሉ መንገዲ ክሪኦ ከሎ ናይ ኤርትራ ኣገዳስነት ከም ዘለዎ እውን ገሊፆም ኣለዉ። ስለዚ ብዙሕ ቆላሕታን ተገዳስነትን ብመንግስቲ ጥልያን እውን ይወሃቦ ከም ዘሎ እቲ ርክባት ምስ ፕሬዚደንት ኢሳያስ ማለት እዩ። ብዙሓት ኤርትራውያን ድማ ብዝተፈላለየ መንገዲ ይገልፅዎ ኣለዉ። ሓቆም እዮም ድማ ዘይግለፅን ናይ ብዙሓት ሰባት ኣቓልቦ ክስሕብ ዘይብሉን እውን ኩነታት እውን ኣይኮነን። እዚ ልዑል ኣገዳስነት ዘለዎ እዩ። ምስ ቶፕ ዴሌጌሽንስ ናይቲ ሃገር ድማ እዩ ዝራኸብ ዘሎ። ኪንው ዝኸደ ስትራተጂ ከም ዘለዎ ድማ ክገልፀልኩም ፀኒሐ ማለት እዩ። ኣብዚ እውን ካልእ ኤሪትሪያን ፕሬስ ዝብል እውን ጠቒስዎ ከም ዝነበረ፣ deep ties between Italy and Eritrea and a common desire to increase bilateral cooperation ተመሳሳሊ። So እዚ ንኢትዮጵያውያን ከም ዓቢ ስግኣት ከም ዝርእይዎ ዘለዉ፣ ኤርትራ ትገብሮ ዲፕሎማሲ ብዓይኒ ኣሉታን ብዓይኒ ስግኣትን ከም ዝጥምትዎ ንርኢ ኣለና። ብተደጋጋሚ ዝብልዎ ዘለዉ፣ ኤርትራ ግን ስቲል ዝኾነ ብዛዕባ ኢትዮጵያ ኣሉታ ከይተዛረበት ከላ ወይ ዝኾነ ይኹን ብዛዕባ ኣብ ቀርኒ ኣፍሪቃ ዝግበር ዘሎ ፖለቲካ ዝኾነ ከይተዛረበት ከላ ስራሓ እያ ተሳልጥ ዘላ። ከም ተወሳኺ ምስ ሓንቲ CEO፣ ምስ ሓደ ናይ ሓንቲ ካምፓኒ CEO ተራኺቡ፣ ብዛዕባ ሆስፒታሊቲ ን ኤርላይን ኢንዱስትሪ፣ እዚ ከዓ ብዛዕባ ናይ ሆስፒታሊቲ ማለት ናይ ሆቴልስ፣ ናይ ገለ ናይ ቱሪዝም ዝሕግዝን ከምኡ ድማ ኤርላይን ኢንዱስትሪ ቨሪ ቨሪ ኢምፖርታንት። ምክንያቱ ኤርላይንስ ንኤርትራ ኣገዳስነት ክህልዎ ይኽእል እዩ። ዳይሬክት ኮኔክሽንስ ካብ ጥልያን ድዩ ካብ ካልእ ሃገራት፣ ዋላ ካብ ጥልያን ጥራይ እንድዝህሉ ነይሩ፣ መብዛሕትኡ ኣብ ኤውሮጳ ዘሎ ናብ ጥልያን ፍላይ ገይሩ ካብ ቀጥታ ዳይሬክት ፍላይትስ ሓንቲ ግዜ እንተዝህሉ እውን ኣዝዩ ሓጋዚ ምኾነ ነይሩ። እዚ ድማ ነቲ ናይ ኤርትራ ክትከዶ ትደሊ፣ ልዕሊ ኩሉ ኣብ ኤርትራ ዘሎ እገዳ ምዚ ርክብ ስለ ዘለዎ ጽንሕ ኢለ ከምጻልኩም እየ። ቨሪ ቨሪ እዚ ዝገብርዎ ዘሎ ዲፕሎማቲክ ርክባት ስትራተጂ ዘለዎ ምዃኑ ኣየ ዝነግረኩም ዘለኹ። ኩሉ እቲ ኤርትራ ዘለዋ ጸገማት ንምፍታሕ ጽቡቅ ገይሮም ሓሲቦም ዝገብርዎን ብረቂቕ ዝተሓስበ ነገር ምዃኑን ምስ ካልኦት ናይ ኢንዳስትሪ ናይ ካምፓኒታት ድማ ርክባት ይቕጽል ኣሎ። እዚ ርክባት እዚ ድማ ልዑል ኣገዳስነት ዘለዎ እዩ ነታ ሃገር ኮይኑ ይስምዓኒ። So ልዕሊ ኩሉ እቲ ንጥልያን ክትድንግጸልካ ኢልካ ዘይኮነሲ ክትረብሕ ኢላ ክትመጻካ ከም ዘለዋ፣ ሓበራዊ ሽርክነት ደኣ እምበር ንዑ ሓግዙና፣ ንዑ ርድኡና፣ ረድኤት ሃቡና፣ መጽውቱልና ገለ ኣይኮነን ኣብዚ። ኣን ልዕሊ ኩሉ እዚኣ ስእሊ እዚኣ እውን ብዙሕ ግዜ ሼር ክትከውን ርእየ ኣለኹ። How serious they are እቲ ናይ ኤርትራ delegations, everybody is writing, everybody is involved፣ ተገዲሶም ነቲ ኩነታት ከም ዝወስድዎ ዘለውን። I'm really እዚኦም ሰባት እዚኦም፣ እዞም መራሕቲ እዚኦም ሲዝንድ እዮም ዝበሃሉ፣ ልዑል ተመክሮ ዘለዎም እዮም። I really hope at some point ሓገዝ ንክረኽቡ፣ ደገፍ ንክረኽቡ፣ እቶም ንኣሽቱ ያንግ ጀነሬሽን መፅኦም ኣብ ኖት ምውሳድ ክሕግዙ ገለገለ ዕድል እንተተኸፊቱ it would be great። ምክንያቱ እቲ ኣብ ዲያስፖራ ዘሎ ልዑል ሓይሊ ህዝቢ ኤርትራ ኣብ ከምዚ መፂኡ ክመሃርን ክሕግዝን ኣገዳስነት ዘለዎ ኮይኑ ይስምዓኒ። እቶም በዚ ቻነለይ ትከታተሉ ዘለኹም እውን ገለ ነገር ካብዚ ክንመሃር ንኽእል ኢና። እዚኦም ሰባት እዚኣቶም ነፍሲ ወከፍ ግዜ ዕረፍቲ ወይ ዝኾነ ሪላክሴሽን ከይሓሰቡ እቲ ግዜ ኢንተንሲቭሊ ይጥቀምሉ ከም ዘለውን ኣብዚ ዘለዎ ዕድመ ክንዕርፍ ኢና፣ ሪላክስድ ክንከውን ኢና፣ ቁሩብ ቬኬሽን ክንገብር ኢና እንተዝብሉ እውን ቅቡል ነገር እዩ ነይሩ። But these people are really devoted ወይ ከዓ ተወፍዮም ነቲ ዘለዎም ዕላማ ብምሉእ ሓይልን ብምሉእ ኣተኩሮን ፉል ኤነርጂ ናቶም ምሉእ ሓይሎምን ኣተኩሮምን ናብቲ ዝኸድዎ ዘለዉ ዕላማታት ዘተኮረ ስራሕ ከም ዘለዎም ትርኢ ኣለኻ። ኣብ ስዑድያ ኣብ ዝኸድሉ እውን ተመሳሳሊ ንርኢ ነርና። So much involved ኣብቲ ኢንጌጅመንት ዘለዎም ብኩሉ ክጓየዩ። ኣብ ቻይና ከምኡ they were always traveling, meeting companies and all those things. ስለዚ ነቶም ጥልያናውያን እውን እቲ ፐርሰናሊቲ ናትካ ሳክት ምስ ጥልያን ስለ ዝተራኸብካ ምስ መራሕቲ ስለ ዝተራኸብካ ስለ ዘይኮነሲ ክትራኸቦም ከለኻ ኣውራ ናትካ እቲ ንስኻ ትገብሮ ዘለኻ ኣካይዳኻ ተገዳስነትካ ንሱ እዩ። እዚኦም ሰባት እዚኣቶም ሲሪየስሊ ኢንቮልቭድ እዮም፣ ሲሪየስሊ እዮም ብዛዕባ እዚ ሽርክነት ዝሓስብሉ ዘለዉ ብምባል ምሳኻ ንክሰርሑ ልዑል ድፍኢት ክኾኖም ይኽእል እዩ። እዚ ድማ ኣዝዩ ኣገዳስነት ዘለዎ እዩ። እቲ ንኡስ ወለዶ ድማ ነዚ ዓይነት ኢንቮልቭመንት መንግስቲ ኤርትራ፣ መራሕቲ ኤርትራ ኣብ ኤርትራ ከመይ ይሰርሑ ብቐጥታ ኣይንፈልጦምን ኢና። ኣብ ከምዚ ኣብ ዓለም ስቴጅ መፂኦም ክሰርሑ ከለዉ ክንሪኦም ከለና ግን it's important፣ እቲ ኮሚትመንት፣ እቲ ምሉእ ሓይልኻን ኤነርጂኻን ፎከስ ናትካ፣ ፎከስ ካብ ኩሉ ናትካ ኣተኩሮ ዕላማኻ ኣለሊኻ ኣብቲ ኣተኩሮኻ ምሉእ ግዜኻ ናብኡ ከተጥፎ ኣብ ካልእ ዲስትራክትድ ከይኮንካ it's really really ዕላማ ኣለና። ሃገርና ሃብታም፣ ሃገርና ዝርህዋ፣ ሃገርና ካብ ናይ ረድኤት ልማኖ ናጻ ኮይና ብነብሳ እትሓድረሉ፣ ሃገርና ልምዕቲ ትኾነሉ፣ ከም ሰብ ከም ህዝቢ ርእስና ኣልዒልና እንነብረሉ፣ ለሚንና እኽሊ ይኹን ካልእ ሓገዝ እናሓተትና እንነብረሉ ኩነታት ተጋላጊልና ርእስና ክኢልና ክንነብረሉ እንኽእል ናይ ራህዋን ናይ ቅሳነትን ዘመን ክመጽእ ዕላማና ስለ ዝኾነ፣ ናጽነት ስለ ዝመጸ ኸኣ፣ እዚ ነገር እዚ ተወዲኡ ማና ካብ ሰማይ ይወርደልና ኣሎ ወይ ኣብ ገነት ንሰፍር ኣለና ኢልና ስለ ዘይንሓስብ፣ ነዚ ተጨባጢ ንምግባር እውን ክንሰርሕን ክንቃለስን ስለ ዘለና ሃገራዊ ዕላማ ኣሎና። ኣብዚ ሃገር እዚ ብዝተፈላለየ ምኽንያታት ኣብ ብደገ ብመግዛእቲ ዝመጸ ይኹን ብናይ ውሽጢ ኩነታት ዝተመዛበለ ኩነታት፣ ዘይምዕሩይ ናይ መነባብሮን ማሕበራውን ቁጠባውን ቦታ ዘለዎ ህዝብታት ስለ ዝኾንና፣ ነዚ ዘይምዕሩይ ኩነታት ናይ ህዝብና ብውሕዱ ማዕረ ወይ ዝተዳረገ እዩ ክንገብሮ፣ ዝተዳረገ ክንገብሮ ንኽእል ኢና እንተዘይተባህለ፣ ንምምዕራዩ ክንሰርሕ፣ ንዝተወጽዐ ክፍሊ ናይቲ ህዝቢ፣ ዕድል ንዘይረኸበ ክፍሊ ናይቲ ህዝቢ ዕድል ከም ዝረክብን ከምቲ ካልእ ብሰላም ብቕሳነት ክነብር ከም ዝኽእል ንምግባር ዕላማ ስለ ዝኾነ፣ ዕላማ እውን ስለ ዘለና፣ ነዚ ገዲፍና፣ ነዞም ዕላማታት እዚኣቶም ገዲፍና፣ ናጽነት መጺኡ እዩ፣ ልዕላውነት ተረጋጊጹ እዩ እሞ፣ ኩሉ ነገር ኣብቂዑ እዩ ተልና፣ ኣብ ውሽጢ ናጻ ዝኾነት ሃገር፣ ኣብ ቅልውላውን፣ ኣብ ድኽነትን፣ ኣብ ከልታዕታዕን ክንነብር እውን ስለ እንኽእል፣ ካብ ከምዚኦም ዝኣመሰሉ ሓደጋታት ንኽንድሕን ምእንቲ ክንሰርሕ፣ እቶም ንብሎም ዘለና ዕላማታት ክንጭብጦም ምእንቲ ክንቃለስ ስለ ዘድሊ፣ ዕላማና ወይ ድማ መኣዝንና ናጽነት ስለ ዝመጸ፣ ልዑላውነት ጥራይ ስለ እተረጋገጸ። እዚ ትሪእዎ ዘለኹም ንኣዴና ዘይነብ ትበሃል፣ ገለ ካብተን ሓርበኛታት ኣዴታት ኤርትራውያን ተቓለስቲ ንዝኽራ ተባሂሉ ዝተገበረ እዩ። ናይ ብሓቂ ዘገርም እዩ። ከመይ ዝበለ ቃልስን ሰውራን ከም ዝነበረና፣ ሰራዊት ጥራይ፣ መንእሰያት ጥራይ ዝተቓለስሉ ዘይኮኑስ፣ ወለዲ ካብ ኩሉ ሕብረተሰብ ብማዕረ በብዓቕሙ ዝተሳተፈሉ ዓቢ ታሪኻዊ ሰውራ እዩ ዘለና። ክብሪ ድማ ይግብኦ ንዑ ኢሎም ዝገበርዎ እዩ። ክንቅጽል ኢና፣ ብዙሕ ትሕዝቶ ስለ ዘለና እምበር፣ I would love to dive into this one and stay there. ቅድሚ ናብ ካልእ ምስጋርና ነዚኣ ስምዕዋ፣ ምስታ ናይ ዲያስፖራ ስለ ትተሓሓዝ። Principally engineered and led by the US, with its small collection of faithful allies in tow, the assorted coercive economic measures have been, to their fundamental core, highly politicized and wielded as blunt measures to cow, intimidate, and isolate. They are severe, prolonged, and systematic violations of international law and the UN. እቲ እገዳ ብኣሜሪካ መሻርክታን ተገይሩ ዝነበረ፣ ነዚ ድማ እዩ ስትራተጂ ካብ ጥልያን ዝብለኩም ፀናሕኩ። እዚ ስትራተጂ እዚ፣ እዚ እገዳ ዝነበረ መሓውራቱ ክሳብ ክንደይ ከም ዝብርትዕ፣ ናብ ኩሉ መዳያት ከም ዝኸይድ ዶክተር ፍቅረየሱስ ክገልፆ ከሎ ስምዑ። Charter. They infringe upon Eritrea's rights to sovereignty, self-defense, and development, and they reflect a stunning degree of moral bankruptcy. Regarding development, for instance, restrictions have extended to blocking the importation of motor pumps for water and electrical schemes, as well as computers and technical systems used in the health sector and other areas. Shipping freight costs have been hiked up, while Eritrea has been forced to charter planes to import life-saving medical supplies, since many care So ኩሉ እዚ እገዳታት እዚ ምስቲ ስትራተጂ ኣቐዲመ ዝበልኩም ስለ ዝተሓሓዝ እዩ። እቲ እገዳ ሓደ ካብቲ ዓብዪ ሓፂናዊ ቁፅፅር ናቱ ዝነበረ ንኤርትራ፣ ነቲ ቁጠባ ናይ ኤርትራ ንምልማስ ዝተሃንፀ ስለ ዝኾነ፣ ነቲ መንግስቲ ድማ ብኡ መንገዲ ረጂም ቸንጅ ስለ ዝኾነ እንታይ ዝብል ዘሎ ብኩሉ መንገዲ፣ ንኣብነት ዝኾነ ይኹን ፍላይት ናብ ኤርትራ ንኸይግበር፣ ኢቭን ነፈርቲ ናይ ኤርትራ ስፔር ፓርትስ ንኸይገዝኣ ዝኽልክል ክፋል ከም ዝነበሮ፣ ስለዚ ዝኾነ ይኹን ናብ ኤርትራ ክኣቱ ዝኽእል ብምሉኡ ብሶፊስቲኬት ዝኾነ መንገዲ ከም ዝተዓፅወን፣ ኤርትራ ነቶም ኣገደስቲ ዝበሃሉ መድሃኒታት ንኽትእቱ ቻርተርድ ስፔሻል ፍላይት ባዕላ ኦርጋናይዝ ገይራ ብገንዘባ ፍላይ ገይራ ከተምፅእ ክትክእል ኣለዋ። እዚ ድማ እዩ ኤርትራ ኤርላይንስ ኣይኣቱን እዩ ገለ መለ ክበሃል ከሎ፣ it's by design። መንግስቲ ኤርትራ ስለ ዘይደለዮ ስለ ዘይኮነስ፣ እቲ እገዳ ዝኾነ ይኹን ናብ ኤርትራ ዝኸይድ ኩነታት ብፅኑዕ ተኣጊዱ ስለ ዝነበረ፣ ኢቭን መድሃኒት ድዩ፣ ንሕክምና ዘድሊ ንብረት ድዩ፣ ንህንፃ ዘድሊ ንብረት ድዩ፣ ንዑ ከተምፅእ ብነፋሪት እውን ንኸተምፅኦ ሽግር ከም ዝነበረ እዩ ዝገልፅ። ኢቭን ነዳዲ ብሕቡእ ይግዛእ ከም ዝነበረ ብዙሕ ግዜ እዩ ዝግለፅ። Carriers have refused deliveries due to fear of cooperating with a sanctioned nation. As well, Eritrea has been blocked from SWIFT, a cooperative international payment system which is the financial artery of the global economy, thus severely disrupting trade and economic activities. ዝኾነ ይኹን ንግዲ ከይትገብር ድማ ካብቲ ስዊፍት ዝበሃል ባንኪንግ ሲስተም፣ ካብቲ ንባንክታት ናይ ዓለም ኮኔክት ዝገብር፣ ንግዲ ናይ ዓለም ድማ ልክዕ ከምዚ ብዘይሱ ንክትገብሮ ኣዝዩ ከቢድ ዝገብረካ፣ ብፍላይ ንእሽተይ ሃገር ተኮይንካ፣ ዓቢ ሃገር ነዳዲ ዘለካ ተኮይንካ ብዝበልካዮም ደድሕሬኻ ክመፁ እዮም። ከምኡ እንተዘይኮይንካ ከም ኤርትራ ንእሽተይ ሃገር ተኮይንካ ግን ካብ ኩሉ ኩነታት ዝዓፅወካ መንገዲ እዩ። The numerous and variegated detrimental impacts across various sectors have been heavily compounded by unceasing efforts to prevent legitimate remittance transactions by Eritreans living abroad, thwart the nation's receipt of valuable investments or requests for lines of credit, and ኣብ ደገ ዝነብር ህዝብና ድማ ዝኾነ ይኹን ኣበርክቶ ንኸይገብር፣ ነቲ ገንዘቡ እውን ንኤርትራ ንኸይሰድድ ብፅኑዕ ቁፅፅር እናተገበረ፣ ኣብ ካልእ ዓለማት ዘየለ ኤምባሲታት እውን ስርሖም ንኸይሰርሑ፣ ነቲ ናይ ጀኔቫ ኮንቬንሽንስ እናሰገርካ እውን ነቲ መንግስቲ ኤርትራ ብፍሉይ መንገዲ ተፅዕኖ ምግባር ንነዊሕ እዋን ዝተሰርሓሉ እዩ እናበለ ኤክስፖዝ ይገብር ኣሎ። I think ካብ ዝተበገሰ ይመስለኒ፣ ካብ ዝተበገሰ ኣይብልኒ፣ ግን ሓንቲ ካብ ተሐጎሰትኒ ማለት እዩ፣ መንግስቲ ኤርትራ ብመንገዲ የማነ ገብረ መስቀል ኣብ ሸባይ.com ወፂኡ ዘሎ ንራብዓይ ግንባር ወይ ድማ ነዚ ኣብ ደገ ዘሎ ህዝቢ ንዑ ዝምልከት ሓደ መግለፂ ውፅኦም ኣለዉ። ሓያል መኸተ፣ ምድልዳል ስጥመት መሳርዕ ብዝብል ኣርእስቲ፣ ነዚ ራብዓይ ግንባር ኣብ ደገ ዘሎ ሰብ ኣገዳስነቱን፣ ኣብቲ ናይ መንግስቲ ካብ ታሪክ ተመርኪሶም፣ ካብ ታሪክ ተበጊሶም እዚ ኩነታት እዚ ካብ ቀደም ኣገዳስነት ዝነበሮን መንግስቲ ኤርትራ ድማ ልክዕ ከም ሓደ ኣገዳሲ ባእታ ናይቲ ቁጠባን ናይ ማሕበረሰብ ናይ ኤርትራን ከም ምዃኑ ከም ዝርእዮን ነዊሕ እዋን ድማ ኣብ ልዕሊኡ ዝግበር ዝነበረ ፈተነታት፣ ዋላ እኳ ንግዚኡ ዝተዓወቱ ይመስሎም እንተነበረ፣ ሕጂ እውን ተመሊሱ ናብ ቦትኡ ተመሊሱ፣ እዚ ግንባር እዚ ድማ ኣብቲ ምልማዕ ናይቲ ሃገር ወይ ከዓ ቁጠባዊ ግስጋሰ ናይቲ ሃገር ዓብዪ ኣበርክቶ ዘለዎ ምዃኑ፣ እዚ ድማ ነቲ ውዳበ ዘሎ ድኽመታት ከም ዘሎ ብምግላፅ፣ ነቲ ድኽመታት ኣሪምካ ብዝበለፀ መንገዲ ተወዲብካ ክትሰርሓሉ ትኽእል መንገዲ ንምግባር ክስርሓሉ ከም ዘለዎ። ስለዚ ኬድኩም ረኣይዋ፣ ብዙሕ ነጥብታት እያ ትጠቅስ ኣርቲክል። And this is ነቲ ደገ ዘሎ ህዝቢ እውን ኣብ ናቱ ኩነታት እውን ትገልፅ ስለ ዝኾነት ልዑል ኣገዳስነት ዘለዋ እያ። ሓንቲ ካብተን ኣገደስቲ ነጥብታት ክብለን ዝኽእል ኣብዚ ክጥቀሳ ዘለዋ እዚአን ነጥብታት እዚኣተን እየን። ኣብዚ just give me a second። እዚአን ትሪእወን ዘለኹም ሓሙሽተ ነጥብታት ጠቒሶም ኣለዉ። ብፍሉይ ንሳቶም ድማ ዕላማ ናይቲ ኣብ ደገ ዘሎ ውዳበ ወይ ከዓ ሕብረተሰብ እንታይ ክኸውን ይኽእል? ቋንቋን ባህልን ክብርታትን ምዕቃብን ምውርራስን ምስግጋርን። ስለዚ ኣብ ደገ ዘሎ ሕብረተሰብ ሓደ ካብቲ ዕላማ ናቱ፣ ኣነ እውን ብዙሕ ግዜ ኣብዚ ቻነል ናተይ ክገብሮ ዝደሊ፣ እቲ ታሪኽና ድዩ፣ እቲ ክብርታትና ድዩ፣ እቲ ናትና ባህልታት ክሰጋገር ክኽእል ኣለዎ። ከም ሕብረተሰብ ክንቅፅል እንድሕር ኮይና ታሪኽናን ክብርታትናን ባህልናን ከነውርስን ከነስግርን ክንክእል ኣለና። ካልእ ነቲ ታሪኽ ናይ ሰውራ ፍሉይ ታሪኽ ኣለና ንብሎ ዘለና ኣብቶም ንዑ ዝፈፀሙ ወለዶን ኣብ ኤርትራ ዘለውን ጥራይ ዘይኮነስ ኣብዚ ደገ ዘሎ ወለዶ ቀሊል ዘይኮነ ዓቢ ሕብረተሰብ ድማ ናብኡ ንክሰጋገርን ክሰርፅን ንሳቶም ድማ ከኽብርዎን ናብ ዝቕፅል ወለዶ ንክሕልፍዎን ክንነግርን ክንጉስጉስን ክንክእል ኣለና። ንሱ ድማ ዕላማ ናይ ኩሉ ኤርትራዊ ዜጋ ክኸውን ይኽእል ማለት እዩ። ከምኡውን ሃገራዊ ትካላትና ዝብሎ ዘሎ ህዝባዊ ግንባር ድዩ ካልኦት ትካላት ናይ ሃገር ነቲ ሃገር ሃገር ኣብ ምውሓስን ሃገር ኣብ ምምፃእን ምውሓስን ሕጂ እውን ኣብ ህንፀትን ዝሰርሕ ዘሎ ምስኡ ድማ እዚ ድማ ኣካል ናይቲ መንግስቲ ሰራዊት ናይ ኤርትራ ክኸውን ይኽእል፣ ሓይልታት ምክልኻል ማለት እዩ። ከምኡ ድማ እቲ ህዝባዊ ግንባር ከምኡ ኩሉ እቲ ኣብ ሃገራዊ ኩነታት ዝሳተፍ ዘሎ ንሱ እውን ናብቲ ሕብረተሰብ ርድኢት ናቱ ንክሰፍሕ፣ ከምኡውን ሃገራዊ ትምህርትታትና ከም በዓል ባንዴራ ድዩ፣ ሃገራዊ መዝሙር ድዩ፣ ታሪኻዊ ዕለታት፣ በዓላት፣ መዓልቲ ናጽነት ድዩ፣ መዓልቲ ሰማእታት ድዩ፣ እዚኣቶም እውን ክኽበሩን ናብ ወለዶ ክሰጋገሩ ከም ዘለዎን ከምኡውን ኣብ ወፃኢ ዝነብር ህዝብና፣ yes, this is also ኣነ ብፍላይ ቻነል ናተይ እቲ ቀንዲ ገለ ካብቲ ዝበለፀ ካብ ነዊሕ ዝሰራሕኩሉ ወይ ክሰርሓሉ ዝደሊ እውን እዚ እዩ። እቲ ኣብ ደገ ዝነብር ድዩ ብዘየገድስ ኣበይ ዘሎ መንእሰይና ብትምህርቲ፣ ብሞያ፣ ብቁጠባ፣ ብማሕበራዊ ህይወት፣ ብስድራ፣ ብኩሉ ኣብ ትኽክለኛን ኣብ ዝለዓለ ብራኸ ንክመፅእ ነዚ ድማ ኩሉ ሰብ ክሰርሓሉ ከም ዘለዎ ዝገልፅ ሓበሬታ ገይሮም ኣለዉ። So እዚ እውን ነቲ ኣብ ደገ ዝሰርሕ ዘሎ መንእሰይ ሬኮግኒሽን ምሃብ ጥራይ ዘይኮነ ዝያዳ ክብሪ ዘውህብ እውን ኮይኑ ይስምዓኒ። And this is very, very interesting። ሕጂ ናብቲ ናይ ዞባና ክንሰግር እስከ ብኢትዮጵያ ክንጅምር። ፖለቲካል ሳይንስ ዩኒቨርሲቲ ሰመራ ኣብርሃም ኣራፋይነ ከም ዝበልዎ ድማ ኢትዮጵያ ኣብ ዘመና ንዝኾነ ይኹን መንግስቲ ንምጉዳእ ምንቅስቃሳት ኣካይዳ ኣይትፈልጥን፣ ሕዚ እውን ከምዚ ዓይነት ተግባር ኣይትሓስብን ኢሎም። ኢትዮጵያ ምስ ሶማሌላንድ ይኹን ምስ ሶማልያ እተካይዶ ርክብ ንክልቲኤን ሃገራት ንምጉዳእ ሓሲባ ዘይኮነትስ በሪ ባሕሪ ንምርካብ ስለ ትደሊ እዩ፣ እዚ ድማ ክግንዘቡ ኣለዎም ኢሎም። ኢትዮጵያና ሶማሊያ ህዝብ በጣም በደም የተሳሰረ ኢትዮጵያን ህዝቢ ሶማልያ ብቋንቋ ዝተኣሳሰረ፣ ብባህሊ ዝተኣሳሰረ፣ ከምኡ እውን ብሃይማኖት ዝተኣሳሰረ ህዝቢ እዩ። ብዙሕ ዘተኣሳስር ዘለዎም ህዝብታት እዮም። እዚ ህዝቢ እዚ ናብ ኲናትን ጎንፅን ከእትው ዝደልዩ ሓይልታት ኣለዉ፣ ንኻሊእ ኣጀንዳ ዝጥቀምሉ ኣለዉ። ኢትዮጵያ ከሶማሊላንድም ሆነ ከሶማሊያ ጋር የምታደርገው ግንኙነት ኢትዮጵያ ምስ ሶማሊላንድ ይኹን ምስ ሶማልያ ተካይዶ ርክብ ክልቲኦም ክትጎድእ ስለ ዝደለየት ነው ስብሰባ ነው። እኛ እሱን መድገም አንፈልግም። ገና ለገና ፖለቲካ ነው ብለን ማለት ነው ሐሰተኛ መረጃ ይዘን አንቀርብም። እናንተ ይዘን አንቀርብም። ታሪካዊ ሁኔታችን ማለት ነው ጥንት ከኋላ የጀመረ ስራ ነው እንግዲህ ቤተሰብ እንደዚህ ነው ሰው መግደል ሲያቅታቸው። ከም ትርእይዎ ዘለኹም ጉዳይ ናይ ኢትዮጵያ really ኣብ ሲሪየስ ኩነታት እዩ ዝኸይድ ዘሎ። I think ምስዚ ብዝተሓሓዝ ይመስለኒ ኣብ ዝሓለፈ ባይቶ ናይ ኢትዮጵያ ተኣኪቡ እንታይ ዝብል መግለፂ ውፅኡ ኢለኩም፣ ነቲ state of emergency ዝበሃል ኣብ ክልል ኣምሓራ ዝነበረ ተወሳኺ ልዕሊ 4 ወርሒ ንዝገበረ ተወሳኺ ን4 ወርሒ ድዩ ገለመለ ንክቕፅል መግለፂ ውፅኡ። እዚ ድማ ካብ ሕጊ ኣልቦነት ወይ ከዓ እንታይ ማለት እዩ እዚ እቲ ዓዲ ኣብ ንቡር ህይወት ክምለስ ከም ዘይክእል ዘሎ ነቲ መንግስቲ ድማ ፍሉይ ስልጣንን ፍሉይ ወታደራዊ ስርሒት ንክገብርን ዓቕሚ ስልጣን ዝህቦ እዩ። ነዚ ስለ ዝረኣየ ኤምባሲ ናይ ኣሜሪካ ልዑል ኮንሰርት ወይ ከዓ ሃይ ሞር ኮንሰርንድ ከም ዝኾነ ብካልእ ኣዘራርባ ሕጉስ ከም ዘየለን ነቲ ኩነታት ኣብ ኢትዮጵያ ዘሎ መፍትሒ ክንዲ ምንዳይ ብስቴት ኦፍ ኤመርጀንሲ ክትቅፅሎ ምፍታንካ ሓደገኛ እዩ ብምባል ነዚ ኩነታት እዚ ንኢትዮጵያ መግለፂ ሂቡ ኣሎ። ስለዚ I think ኩነታት ናይ ኢትዮጵያ becoming very, very serious። ተመሳሳሊ ድማ እቲ ናይ ሶማሊያ እውን ኣብ ግምት ክትእትውዎ ትኽእሉ ኢኹም። ከምዚ ንሪኦ ዘለና ብተመሳሳሊ ኣብ ትግራይ ዘሎ ኩነታት ከዓ ንርአ። ኢትዮጵያ ብኩሉ ወገን እያ ኣብ ሓደገኛ ዘሎ፣ መንግስቲ ኣሜሪካ ድማ ብቐረባ ትከታተሎ ከም ዘላ ነዚ ከነስተውዕል ክንክእል ኣለና። ኣለና ሽግር ኣለና። በጣም ከባድ የሆነ ችግር ስለገጠመን ለረሃብ አደጋ በሰፊው ተጋልጠናል። እየለመንን ነው የምንኖረው። ለምነንም የአንድ ጉርሻ ቆሎ ካገኘን ለእኛ ለአንድ ቀን ማደሪያ የሚበላ ለሚናን ተሸጊርና ኢና ንነብር ዘለና። ብጣዕሚ ከቢድ ህይወት ከም ዘለና እያ ትገልጽ ዘላ። ናይ ብሓቂ ዘሕዝን ኩነታት ከም ዘሎ ኣብ ትግራይ፣ ዋላ መራሒዮም እውን ኣብ ቻነል 4፣ ኣብ ናይ BBC ምናልባት ኣብዚ ብዙሕ ቪዥዋል ንክትርእዮ ከቢድ ዝኾነ ስእልታት ዘለዋ ቪድዮ ስለ ዝኾነት ኣብዚ ከቕርባ ኣይክእልን እየ። ስለምንታይ ዩቱብ ኣይፈቱን እዩ። ኣመና ጥሜት ዘሎ ወይ ሽግር ዘሎ ዝተሓረደ ደም ገለመለ ኣየፍቅድን እዩ። ስለዚ ብሰንኩ ነዛ ክፋል እዚኣ People are beginning to draw parallels with 1984, the terrible famine. ዳርጋ ምስቲ ናይ 1984 ዝነበረ ፍሉይ ደርቂ ምስ ዝወዳደር ኩነታት ተበፂሑ ከም ዘሎ እዩ ዝነግር ዘሎ። ኣብ ተመሳሳሊ ኣብይ ኣሕመድ ድማ ብፋኦ ወይ ከዓ Food and Agriculture Organization ናይ UN ፍሉይ መዳልያ ተሸሊሙ። ነዚኣ ሽልማት እዚኣ እውን ኦልሬዲ ኣብ ክሪቲክ መፅያ ኣላ። ብዓለም ደረጃ እውን እዚ ናይ ዓዲ እንግሊዝ ዓብዪ መደበር ናይ ሓበሬታ እዩ። ስለዚ ኦልሬዲ እቲ ኩነታት ክሳዕ ክንደይ ኣቢ ክዕፍኖ ይፍትን ከም ዘሎ ብገልፂ ይዛረብ። ኣብዚ ነቲ ኩነታት ናይ ትግራይ ክዕፍኖ ይደሊ ከም ዘሎ ስምዕዎ። Which then grew also out of that terrible double assault of conflict and drought. How can this be prevented this time? Drought is something that nature could bring about. And famine essentially is about governments not being able to address such. ጌታቸው ረዳ ነቲ ሕቶ፣ ብዙሕ እዩ ካብ ትግራይ ነቐፌታ ዝመፅእ ዘሎ እቲ ኩነታት። ብሓፈሻ ግን ደርቂ ናይ ተፈጥሮ እዩ። ማይ ስለ ዘይመፀ ከጋጥም ዝኽእል ኩነታት እዩ። ጥሜት ወይ ከዓ ዓፀቦ ግን መንግስቲ ስርሑ ብዘይምስርሑ ዘጋጥም ኩነታት እዩ እናበለ ይገልፅ ኣሎ። ኣብ ኢትዮጵያ USAID መግቢ ንክእቱ፣ ረድኤት ንክእቱ ኣፍቂዱ ኣሎ። ናብ ትግራይ ክበፅሕ ዘይምኻሉ ልዕሊ ኩሉ ድማ ኣቢ ካብ ፕሪቶርያ ዝፍረም ክሳብ ሕጂ ብዛዕባ ትግራይ ተዛሪቡ የለን። ስለዚ እንታይ ማለት እዩ እዚ? እቶም ተጋሩ ፀላኢዮም ኣብኡ ከሎ 10 ግዜ ብዛዕባ ኤርትራ ዝዛረብዎ ዘለዉ መን እዩ ዘጥምዮም ዘሎ? ፕሪቶርያ ካብ 2022 እዩ እቲ ውዕል ተፈሪሙ። ክሳብ ሕጂ ዘጥምዮም ዘሎ መንግስቲ ኤርትራ ኣይኮነን። ኩሉ ግዜ ግን ብተደጋጋሚ ኤርትራ ከምዚ ገይራ ሰራዊት ኣየውፀትን ገለመለ፣ ዋላ ሕጂ እውን ለንቀነ ብዛዕባ ሰራዊት ናይ ኤርትራ ካብ መሬት ናይ ትግራይ ኣይወፀን ብምባል ንዑ ነቲ ዘሎ ሽግር ናብ ኤርትራ ከሰጋግርዎ እዮም ዝፍትኑ። Very very shameful ወይ ከዓ ዘሕፍር ኩነታት። እቲ ዘሎ ሽግር መሰረቱን ምንጭናቱን ሓደ ምሕደራ ናይ ትግራይ፣ ምክንያቱ ስርዓት ናይ ኣቢ ከምኡ ኢሉ እቲ እኽሊ ሰዲድናዮ ስለ ዝሰርቅዎ ዘለዉ ኢና ክንሰዶ ዘይከኣልና ብምባል መንግስቲ ናይ ፌደራል ከምኡ ኢሉ ነይሩ። እሱ ጥራይ ግን ኣይኮነን። ጌታቸው ስለ ዝበለ ጥራይ ኣይኮነን። And if what the Prime Minister had to say in Rome is anything to go by, it is his responsibility, our responsibility to see to it that this unfolding famine doesn't end up killing. ጅግና ዝሓፍረሉ፣ ሌባ ዝኾርዓሉ መድረኽ እናበሉ ስንኩላት ናይ ትግራይ እዮም ሰላማዊ ሰልፊ ዝገብሩ ዘለዉ። ስለዚ እቲ ህዝቢ ምዕሩይነት ከም ዘይረኸበን ነቲ እቲ ጸጋታት ናይቲ ሃገር ዋላ እቲ እኽሊ ዝመፅእ ዘለዎም ብትኽክል ናብ ኩሉ ህዝቢ ናይ ኣቕሽሽቲ ምፅኤልኩም ነይረ ብዝተፈላለየ መንገዲ። እቲ ኣብ ትግራይ ዘሎ ኩነታት ካብ ግዜ ናብ ግዜ ኣሸጋሪ እናኾነ ይመፅእ ኣሎ። ምናልባት ንእሽተይ ናይ ናትናኤል ክንርኢ እሞ ድሕሪኡ ክንሰግር ክንፍትና፣ ብዙሕ ቪድዮታት ኣለኒ። ሓዚ እቲ ዓንተቦ ተረፍ መስዋእቲ እዩ ዝበልናዮ፣ ካብ ፅንታ ዝተረፈ፣ ካብ መስዋእቲ ዝተረፈ፣ ቆሲሉ ዝተመለሰ ተጋዳላይ መንእሰይ ሎሚ ኣበይ ኣሎ ተኢልና፣ ንስዑዲ ዝጠፍእ፣ ንየመን ዝጠፍእ፣ ካልኦት ኣፍሪካ ዓድታት እውን ክሳብ ሊብያ እዩ ዝጠፍእ ዘሎ። ካብ ምግዳል ተመሊሱ ዝተባሃለ መንእሰይ ሎሚ ሬስኡ እዩ ዝመፅእ ዘሎ። ቀብሪ ምስ ቀፀለ እዩ። ናይ ስውኣት ቀብሪ ነይሩ፣ ብድሕሪ ግን ኣብ ዝተፈላለዩ ከባቢታት ከይዱ ዝተሰወአ መንእሰይ እዩ ቀብሪ ዝቕፅል ዘሎና። እዚ መፍትሒ ዘድልዮ እዩ። ካብ ትግራይ ክሳብ ሊብያ ዝተወደበ መሓውር ኣሎ፣ ናይ ድለላ መሓውር፣ ብዘይ ምንም ክፍሊት ካብ ትግራይ ወፂኡ ዝወስድ ማለት እዩ። እቲ ክፍሊት ዝሕተት ኣብቲ ዝድለዮ ቦታ ምስ ተበፅሐ እዩ፣ ሊብያ ምስ ተበፅሐ እዩ፣ ወይ የመን ምስ ኣተየ ወይ ካልእ ዓዲ ምስ ኣተየ እዩ እቲ ክፍሊት ዝሕተትና። ካብዚ ንክኸዱ ብነፃነት ንክወፁ ብዘይ ምንም ክፍሊት ከም ዝውሰዱ ጌርካ ዝስራሕ ስራሕቲ ኣሎ። እዚ እቲ መንእሰይ ባዕሉ ክነቅሕ ክኽእል ኣለዎ፣ ክርዳእ ክኽእል ኣለዎ። ህዝቢ እውን እዚ ተረዲኡ ክሰርሕ ኣለዎ እዩ። ኣብዚ እቲ ነዚ ክቆፃፀር ዝግብኦ ዝነበረ ስርዓት እዩ፣ መንግስቲ እዩ ንዝታት ዝቆፃፀር። ግን ስርዓት ስለ ዘይብልና እቲ ዘሎ መማረፂ ክሳብ ነዚ ክቆፃፀር ዝኽእል ስርዓት እንተክል እቲ ዘሎ መማረፂ ህዝቢ ዝግበር ዘሎ ምጭብርባራት፣ ዘሎ ናይ ድለላ መሓውራት ተረዲኡ፣ እቲ መንእሰይ እውን ናብ መስዋእቲ ይኸይድ ከም ዘሎ ተረዲኡ፣ ይጭብርበር ከም ዘሎ ተረዲኡ፣ ነቶም ዝጥርፉ ወለዲ እውን ናብ ዘየለ ዕዳ፣ ናብ ገዛ ምሻጥ፣ ናብ ንብረት ምሻጥ የእቱ ከም ዘሎ ተረዲኡ፣ ካብዚ ክቁጠብ ይግባእ። ግዜያዊ እንታይ እያ መስለኪ? There is a war going on. ኣነ ኣብ ከባቢ 2000 ተወሊደ ሲ ሽዑ ዳርጋ ወዲ 2 ዓመት ከለኹ ወራር ወያነ መፅዩ። ስለዚ ናይ ወራር ጀነሬሽን እየ ማለት እዩ። So ሙሉእ ዕድመይ ስጋብ ሎሚ ነዚ ወራር እዚ እንዳሰማዕኩ ብኡ እንዳሓሰብኩ ዓብየ። And again ኣብዚ 2018 ከዓ oh finally it's over ኢልና ሃንደበት ከዓ there is a war going on። ሕጂ እቲ ሳይበር ዎር፣ እቲ ናይ ብረትን ገለን ዎር ኩሉ ክፈላለ ይኽእል እዩ። ብዛዕባ ዎር ተልካ ግን ሓደ ግድን ክትርድኦ ዘለካ ኮንሰፕት ኣሎ። እሱ ከዓ መን እዩ ጸላእየይ ዝብል ኮንሰፕት ኣሎ። ካብቲ ካልእ ዎር እዚ ሳይበር ዎር ፍልይ ዘብሎ ከዓ እዚ ይመስለኒ ንዓይ። ይበሃል። ኣብ ሶሻል ሜድያ እንተደልየ ከም ጋዜጠኛ፣ እንተደልየ ከም ኣክቲቪስት እየ ዝሰርሕ። ትሰርሕ ኢልካኒ? ንሰባት ምባኣስ ስራሕ ዲኻ ትሓስቦ? ስርዓት ግበሪ፣ ንዓኺ እውን ስምካ ኣጸሊመ ከዋርደኪ እየ። ስራሕ እምበር እንታይ ደኣ? ኦው፣ ይቕሬታ። ደሓን፣ ቀንዲ መሳርሕትኻ ማለት መሳርሒኻ ኸ እንታዎት እዮም? በዓል ትዊተር፣ ፌስቡክ፣ ቴሌግራም፣ ኢንስታግራም ወዘተ እዮም። ቀንዲ ዕላማኻ ኸ? ንነገራት እናሳወርካ ሚልዮናት ምርካብ። ቀንዲ ጸላእትኻ ኸ መን እዮም? ንሓቅን ሓድነትን ዝሰርሑ ጸላእተይ፣ ጸላእተይ እዮም። የቐንየለይ። ሕድሕድ ኣቃቲሎም ዓረቕቲ ዝኾኑ፣ ሕማም ኣባዚሖም ፈውሲ ዝዕቅኑ፣ ንቄናን ደጊፎም ንቕኑዕ ዘቕንኑ፣ ቀደም እዩ ዝፈልጦም ቆርበት ከይተኸድኑ። ንሪመይ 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 እንተ ኢሉ፣ ንሪመይ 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 እንተ ኢሉ፣ ሓንቲ እያ ቃሉ፣ ሓንቲ እያ ቃሉ፣ ጽኑዕ ቃሉ፣ እዚ ህዝቢ ሓንቲ እያ ቃሉ፣ ጽኑዕ ቃሉ፣ ዘይቅየር ቃሉ። ሻላማላ የለን ሻላማላ፣ በዛ ሃገር የለን ሻላማላ። ሻላማላ የለን ሻላማላ። ሕድሕድ ኣቃቲሎ። ብሰንኪ ሃገራዊ ፍቕሪ ሓዳረይ በቲነ እየ። በዓልቲ ቤተይ ኣብ ደገ እያ ትቕመጥ ነይራ። ሓንቲ ቆልዓ ኣላትኒ። ምናልባሽ ተዛረብ እንተልክኒ፣ ኣነ ሃገረይ ገዲፈ ናብ ካልእ ክኸይድ ብዙሕ ስምዒት ዝህበኒ ሰብ ኣይኮንኩን። እዛ መሬት እዚኣ ንዓ ተኽብረኒ። ሓዳረይ ከማን ዝበተንኩ ብኸምኡ እዩ። ምናልባሽ ዕሽነት ክኸውን ይኽእል፣ ካልእ ሰባት ክሰምዑ ከለዉ ግን ዕሽነት ኣይኮነን። ጎባጥሲ መደቀሲኡስ ባዕሉ ይፈልጣ ይብሉ ኣቦታትና። ምናልባሽ ደገ ከይድካ ክነብር እኽእል። ባርያ ኮይነ ግን ክነብር ኣይደልን። ይኽፍኣኒ ይጸብቐኒ፣ እዚኣ መሬት እዚኣ ብንእስነተይ ዝኸፈልኩላ ሃገር ስለ ዝኾንኩ፣ ኣምላኽ እንድሕሪ ኣፍቂድዎ ታሪኸይ ከየባላሸኹሞ ጥራይ እየ ዝደሊ። ምኽንያቱ ይስምዓካ እዩ ዝቐበርካዮም ብጾት ኩሉ። ኣነ ሓንቲ ነገር ነግረኪ፣ መዓልቲ ሰማእታት ጥራይ ይጸውም። ሓቂ እየ ነግረኪ ዘለኹ። ወላ ብጾተይ ይፈልጥዎ እዮም። 20 ሰነ እታ ዝፈትዋ፣ እታ ዝጸመላ መዓልቲ። ምናልባሽ ካልእ እውን ክዛረባ ክዛረበኪ ምኸኣልኩ፣ ግን እዚ እዩ። እዚ እታ መብጽዓታ ዝዓበየት ነገር ሃገርካ፣ እዛ ዝኸፈልናላ ሃገር ንመን ክንገድፋ? ፕረሲደንት ኢሳያስ ኣፈወርቂ ናይ ሽዑ ተጋዳላይ ኢሳያስ ሻድሻይ ወራር ኣግራብ ክቆራረጽ እዩ፣ መሬት ብተተኮስቲ ትኪ ክጽልምት እዩ፣ እንስሳታት ካብ ቦታታቶም ክሃድሙ እዮም፣ እንስሳታት እውን ክቆራረጹ እዮም፣ ኣኻውሕ ክሕምሸሽ እዩ። ኣብ መወዳእትኡ ግን ሻድሻይ ወራር ከም ኣብ ከውሒ ዝወደቐ ብርጭቆ ክሕምሸሽ። እዚኣ ኣብ ህይወተይ ኣይትርሳዕ። ቅድሚ እቲ ወራር ምጅማሩስ ከም ዝፈሽል ሲ ክቡር ኢሳያስ ኣፈወርቂ ተዛረቦ ኣብ መሪሕ መጽሔት ኣይትርሳዕንን እያ። ሕሰቦ። ተጋዳላይ ኢሳያስ ኣፈወርቂ። ተጋዳላይ ኢሳያስ ኣፈወርቂ። እዚ ክብለካ ከሎ ላዕለዋይ ሓላፊ ገና ቅድሚ ምጅማሩ ከም ዝፈሽል። ዋላ ቅድሚ ኲናት እውን ኢሳያስ ኣፈወርቂ እውን መጺኡ ኣኼባ ገይርልና እንድዩ ኣብ ባርካ። ኣብ መንጎ እቲ ሻድሻይ ወራር ድዩ? ከይተጀመረ ኣብ ነፍሲ ወከፍ ግንባር ከይዶም መግለጺ ህብ ነይሩ ባዕሉ ኢሳያስ። ዓቕሚ ጸላኢ ክንደይ ኣሎ? ዓቕምና ክንደይ ኣሎ? 15 ወተሃደር ጸላኢ ንሓደ ተጋዳላይ እዩ ብብዝሒ። ሙሉእ ኣጽዋር ዓጢቑ ምህላዉ፣ ሶቬታዊ ሕብረት ዝኣክል ኣዕጢቓታ፣ ሕሉፍ ሓሊፋ ናፓል፣ እዚ ተቓጻሊ ስነ ቀመም ክድርቢ ምዃኑ፣ እዚ ብልክዕ እዩ ተገሊጹ። ስለዚ ጽንዓት ከድሊ እዩ። ላእ፣ ደኺመ፣ ከዕርፍ እየ። ኣነ እዚ ኲናት እዚ ክኸብደኒ እዩ ዝብል ተሊኻ፣ ንሃሎ ሱዳን ኣዕሪፍኩም ምስ ተወደአ ክመጽእ ይኽእል እዩ። ቃል ፕረዚደንት እያ እዚኣ። ጽናዕ ኣፍሪ ተዋጋእ ቀርሶም ጸላኢ ጸባ ክንሰቲ ሃገርካ ሓሉ ካብዞም ተዃሉ ንወዶ ገባ ቀርሰማ ናባ። ኣብ መትከል ጽናዕ ኣፍሪ ተዋጋእ ቀርሶም ጸላእቲ ጸባ ክንሰቲ ሃገርካ ሓሉ። ዋና ታሪኽ ዘሕለፍካዮ እቲ መሪር መከራ፣ ገንሸል መሰል መርሒ እዛ ባንዴራ፣ ኣብ ደቕደቕ ጸላእ ብጽንዓቱ ብርሃን ዝፈጠረ። እዚኦም ትሪእዎም ዘለኹም ካብዚኣቶም እዮም እቶም ናይ ሎሚ በረኽቲ ንፉዓት። እዚ ለንቅነ ኣብ ኤርትራ ዝግበር ዘሎ ቻምፒዮን ናይ ዞባ ማእከል እዩ። ብማውንቴንን ብገለን ዝገብርዎ ዘለዉ ከምዚ ዓይነት ጽባሕ ንግሆ እዚኦም ንሪኦም ዘለና ቢንያም ሄኖክ፣ ናቱ፣ ከምኡ እውን ኣማኑኤል መርሃዊ ንብሎም ዘለና ካብዚኦም እዩ ዝመጽእ። ስለዚ ነዚኦም ክንርኢ ከለና ከምዚኦም ኣሕዋት ኣለውና ነተባብዕ። ናይ ብሓቂ ተስፋ ዝህብ ቪድዮ ወፂኡ ነይሩ ለንቀነ። እዚ ድማ ጽባሕ ንግሆ መመፂኦም ኣብ ቅድሚ ዓለም ዘኹርዑናን ዘኽብሩናን ዘለዉ ተወዳደርቲ ደቂ ሃገር ካብዚኦም እዮም ዝመፁ። ኩሉ ሰብ ድማ ከተባብዕ፣ ነቲ ኩነታት ከተባብዕ ይግባእ እናበልኩ ነዚኣ ሰሚዕና ናብታ ናይ መወዳእታ ክንሰግር። ቤት ሀገር ኤርትራ፣ ኤርትራ፣ ኤርትራ ለምን ትላለህ ካልከኝ፣ ከኤርትራ በጣም የሚመቹኝ መዓት ነገሮች ስላሉ ነው። ኤርትራውያን ቅኖች ስለሆኑ ነው። ስለ ኤርትራ ሁሌም የማወራው፣ ሁሌም የምናገረው፣ ሁሌም ስለነሱ ባወራ ባወራ የማይሰለቸኝ ለዛ ነው። ላይ ዓሰብ የኤርትራ ነች። እምበኣር ከምዚ ንሪኦ ዘለና ንኤርትራ ብጽቡቕ ዝገልጽዋ ኢትዮጵያውያን እውን ንርኢ ጸኒሕና። ብሓፈሻ ብዛዕባ ስደት ናይ ኤርትራ ክዝረብ ከሎ ገለገለ ኤሊት ናይ ተጋሩ ንኤርትራውያን ዝምነይዎ ዝነበሩ ኣብ ተጋሩ ክወርድ ክርእይዎ ከለዉ ኣይ ሆፕ ካብኡ ክመሃሩ ንደሊ። እንተ ናይ ኤርትራ ድሕሪ እቲ ኩሉ ሓያል መስገደልን ጸገምን መጻኢያ ጽቡቕ ብሩህ ይመስል ኣሎ። እዚ ድማ ተንበርኪኽካ ለሚንካ ወይ ከዓ ተመጽዊትልካ ዘይኮነ ሓያል ዋጋ ተኸፊሉሉ መወዳእታ ዘይብሉ ንዘበናት ዝቐጸለ ቃልሲ። ኣይ ሆፕ እዚ ሕጂ ዘሎ ወለዶ፣ እዚ ካብ ሰውራ ዝመፀ ወለዶ ጻማ ናይ ድኻሙን ረሃፁን ንኽርኢ ዋላ ንሓፂር ግዜ እውን እንተኾነ ዕረፍቲ ንኽረክብ ተስፋ ንገብር። እቶም ንኡስ ወለዶ ድማ ብኩሉ ዓቕምና ብፍላይ ኣብ ደገ ዘለና ዓቕምና ብዘፍቀዶ ብኩሉ ድልውነት ክህልወና ክኽእል ኣለዎ ሃገርና ንምህናፅ እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ፕሊስ ላይክ ግበሩ፣ ሰፖርት ግበሩ እዚ ቻነል። ናትኩም ደገፍ ድማ ነዳዲ ናይዚ ቻነል እዩ እናበልኩ ክሰናበተኩም እየ። ርእይቶኹም ግለፁ እናበልኩ ፅፅቡቑ ንዘሎ ድማ ከቕርበልኩም እየ ኣነ። ቻው። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። ንዑ ክሕግዝ ዝኽእል ብዓቕመይ ዘዳለኹዎ ኮርስ ኣለና፣ ንጠቐመሉ እብለኩም። ብኽብሪ ተዓቢ።